ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ እውን ሓንቲ ደጊመ ክመጻ ዘይደሊ ኣርእስቲ ግን ኣብዚ ጉዕዞ ህይወትና ኣብ ሕብረተሰብና ግን ክትጋደፈና ዘይከኣለት ሕድርቲ ሕማም ኮይናትና ዘላ ኢና ክንርኢ። ንሱ ድማ ኣብዘን ዝሓለፋ መዓልታት እውን ብሓደ ኣሰቃቂ መንገዲ ሓንቲ ንእሽተይ ሓፍትና ኣደ ተቐቲላ ከም ዘላ ምናልባት ዘይሰማዕኩም ክትህሉ ትኽእሉ ኢኹም። ኣብ ከተማ ሃምበርግ ዝበሃል ጀርመን፣ ኣብ ሰሜን ጀርመን ማለት እዩ፣ ሓንቲ ኣደ ብጥርጡር በዓል ቤታ ተቐቲላ ኣላ ተባሂሉ ኣሎ ማለት እዩ። So ኣብ ጋዜጣ ኣንቢበ ነይረ ትማሊ። So መቸም እዛ ኣርእስቲ እዚ ኣዝዩ እንድዩ ዝደጋገም ዘሎ፣ ምኹናንን ምዝራብን ከዓ ይበዝሕ ኣሎ። ሓቂ ሓይሽ ግዴታ እዩ ከዓ፣ ግዴታ እዩ። ምኽንያቱ እዚ ናብ ሓንቲ ወይ ናብ ክልተ ሰለስተ ከጋጥም ከሎ ክንደይ ከምኡ ከም ዘሎ እዩ ዝረኣየካ። ከም ዘለዎ ንፈልጥ ኢና። ብዝተፈላለየ መንገዲ ዝመፀና ኣሎ። ስለዚ እዛ ናይ ሎሚ እንታይ ክንርኢ ደልየ ኣለኹ፣ ስለምንታይ ከምኡ ትገብሩ ኣለኹም እኳ ክንብል ዝግብኣና እንተኾነ ግን ብሓፈሻ ቅልል ብዝበለ ንሰበይትኻ ወይ ነፍቃሪትካ ክትቀትለሉ ዘይብልካ ምኽንያታት ክንብል ኢና። ኣየድልን እዩ። ክትቀትለሉ ትኽእል ምኽንያት ከሎ ድዩ ክትብሉ እንዲኹም። ቅድም ግን ናብኡ ከይበፃሕና ንበዓልቲ ቤትካ ከቕትለካ ዘይግባእ ምኽንያታት ክንርኢ ክንፍትን ኢና። So እታ ቀዳመይቲ ምኽንያት ኣነ ኢለያ ዘለኹ ነታ ኣፍቃሪትካ ድያ በዓልቲ ቤትካ ዘላ ካብ ኣፍሪቃ ካብ ወላ ሓንቲ ዘይነበራ ኩሉ ነገር ዝኾነ ተስፋ ዘይነበራ ንዓኻ ኣፍቂራ ኩሉ ዝከኣል ኩሉ ሓወላ ኩሉ ህይወታ ኣስተኻኺልካ ኬድካ ተመርዒኻ ንዓኣን ስድራኣን ኣምፂኻ ምስ ኣሕዋታ ምስ ኩሉ ኩሉ ፅቡቕ ጌርካ ናይ ኤውሮጳ ኣምፂኻያ ንበሎ። ኣብ ሓደ ሃገር ናይ ኤውሮጳ ኣምፂኻያ ክንደይ ፅዒርካ ክንደይ ገንዘብካን ግዜኻን ኣባኺንካ ናብ ኤውሮጳ ናብ ምዕቡል ዓለም ኣምፂኻያ። ምስ ኣምፃእኻያ እውን ኩሉ ንኽትኮነልካ ብዙሕ ፃዕሪ ጌርካላ ንበሎ። ኩሉ ጌርካ ከተምህራ ፈቲንካ፣ ክዳና ቀይርካላ፣ ኩሉ ነገር ዝግብኣካ ጌርካላ ንበሎ። ድሕሪ ዝተወሰነ ግዜ ግን ኣይደልየካን እየ ወይ ከዓ ኣነ በይነይ ክኸውን ደልየ ወይ ካልእ ነገር ወይ ከዓ ካልእ ፈትየ ዝብል ዘረባ ክመፅእ ይኽእል እዩ። እዚ ሓደ ካብቲ ልቢ ናይ ሰብ ክሰብር ዝኽእል፣ ልቢ ናይቲ ከምኡ ዝገበረ፣ እምነት ናይቲ ከምኡ ዝገበረ ኣዝዩ ክሃሲ ዝኽእል ነጥቢ ምዃኑ ርዱእ ጌርና ንውሰዶ። እዚ ነገር እዚ የጋጥም ዶ የጋጥም እንድሕር ኢልና የጋጥም እዩ ሓደ ሓደ ግዜ። ኦኬ፣ እዚ የጋጥም እዩ። እቶም ንኣሽቱ ኣወዳት ዘለኹም እዚ ነገራት እዚ ንስኻ ብልብኻ ክኾነልካ ኢልካ ጌርካዮ ንሳ ካልእ ክትሓስብ ዝከኣል እዩ። ከምዚ ተጋጢሙ ክትቀትላ ይግብኣካ ድዩ? ኖ። ከምዚ እውን እንተጋጢሙ ብዙሕ ሓለፋታት ጌርካ፣ ብዙሕ መስዋእቲ ጌርካ፣ ብዙሕ ደኺምካ እንተምፂእኻያ እሞ ኩሉ ፅቡቕ ጌርካላ ንፅቡቕ ክትኮነካ ኢልካ ላዕልን ታሕትን እናበልካ ንሳ ግን ካልእ መንገዲ ክመርፅ እየ እንድሕር ኢላትካ ፍትሒ ኣይኮነን እዚ። ብጣዕሚ ሕማቕ ጌራትካ፣ ሕማቕ ኣጋጢሙካ እዩ። ክንዲ ምንታይ ሕማቕ ኣጋጢሙካ ግን ክትቀትላ መሰል የብልካን። መንግስቲ መሰል ኣይህበካን እዩ፣ ሕጊ መሰል ኣይህበካን እዩ፣ እግዚኣብሄር መሰል ኣይህበካን። ክንዲ ምንታይ በዲልካ ቅተላ ዝብል ሕጊ ስለ ዘየለ። እዚኣ ኢና ንዛረብ ዘለና። እቲ ቀንዲ ድማ ውላድ እንድሕር ኣለኩም፣ ካብ ክልቴኹም ዝወለድኩሞ ውላድ እንድሕር ኣሎ ኮይኑ፣ እንድሕር ንዓኻስ ኣይጠዓመካን፣ እንተሓመቐ እንተሓመቐሲ ንውላድካ ኸ ምሕሳብ ከ የለን ድዩ? ንዓኻስ ፅቡቕ ኣይፈደየትካን፣ ግን እንድሕር ንዓ ቀቲልካ ንውላድካ ኸ እንታይ ኢኻ ክትገብረሉ ኢኻ ትሓስብ ዘለኻ? ስለዚ እዚኣ ቀዳመይቲ ምኽንያት ክንዲ ምንታይ ፅቡቕ ጌርካላ፣ ክንዲ ምንታይ ፅዒርካላ፣ ክንዲ ምንታይ መስዋእቲ ጌርካላ ክትቀትላ ግቡእ ኣይኮነን፣ መሰልካ ኣይኮነን፣ ጌጋ እዩ። This is number one። እዚኣ ክንሪኣ። ምኽንያቱ ብዙሕ ግዜ ኣብዚ ፅሑፍ ክፅሕፍ ከለኹ ዝደጋገም ምኽንያት እውን ስለ ዝኾነ፣ ደቂ ኣንስትዮ ዝገብርኦ ዘለዋ ኸ ኣይትዛረቡሉን ዲኹም? ኣይትርእይዎን ዲኹም? ናብ ደቂ ተባዕትዮ እንታይ ኣቕቲልዎን ኢልኩም ኣይትሓቱን ኢኹም ዝብል ዘረባ ይመፅእ እዩ። ትኽክል፣ ጌጋ ኣይኮነን። እቲ ዘጋጠመ ፍጻመ ጥራይ ንጽል ንዑ ወሲድካ ንኹሉ ምኹናን ውጽኢት ከምጽኣልና ኣይክእልን እዩ። እንታይ ደኣ ንነፍሲ ወከፍ ሰብ ክትሪኦ ክትክእል ኣለካ። ንዑ ክገብር ዝኽእል ዓቕምታት ስለ ዘየለ እዩ ሓፈሻዊ መደምደምታ ሰብ ክገብር ዝመርጽ ዘሎ። ካልእ ምስታ ሰብ እቲያ ኣብ ዝኾነ ይኹን ዋላ ኣብ ዘይምዕቡል ዓለም ተላሊኻ ክትከውን ትኽእል ኢኻ። ብሕጊ እንዳባ፣ ብዓበይትን ብንቡርን ብቤተ ክርስቲያንን ብሕግን ብኩሉ ስርዓትን ተመርዒኻያ በዓልቲ ቤትካ ክትከውን ትኽእል እያ። ህይወት እውን ብሓደ ጀሚርኩም ጽቡቕ ትኸዱ ነይርኩም ትኾኑ ኢኹም። ኣብ ገለ ነጥቢ ግን ምሳኻ ክትቅጽል ኣይደለየትን። ምናልባት ንዓኻ ዘይምፍታው ድዩ ክኸውን ዝኽእል፣ ወይስ ካልእ ሰብ ጠሚታ፣ ካልእ ፈትያ ወይ ካልእ ኣቃይሓ ምሳኻ ክነብር ኣይደልን ክትብል ትኽእል እያ ጓል። የስ፣ ቃል ኪዳን ንሓዋሩ እዩ፣ ፍትሕ ዝበሃል የለን። ህይወትካን ህይወታን ብሓደ ንክቕጽል ውላድ ወሊድኩም ኢኹም፣ ስለዚ ነክፈረግ ዝበሃል የለን ኢልካ ክትኣምን ሓሳብካ ጽቡቕ እዩ። ግን ኣይደልን እየ ኣነ ነዚ ህይወት እዚ፣ ሕጂ ኣይደልዮን እየ፣ ቀደም ይደልዮ ነይረ፣ ሕጂ ግን ኣይደልዮን እየ እንድሕር ኢላትካ ክትቀትላ ይግባኣካ ድዩ? ኖ። ዋላ ቃል ኪዳን ጽኑዕ እዩ፣ ቃል ኪዳን ክፈርስ የብሉን እንተበለ ቅዱስ መጽሓፍ ወይ ሕጊ ኣምላኽ፣ ቃል ኪዳን ዘፍረሰት ቅተላ ዝብል ሕጊ ግን የለን። ኦኬ፣ ስለዚ ዋላ እቲ ግቡእ ነገር፣ እቲ ንቡር ነገር፣ ዋላ እቲ ኣምላኽ ዝፈትዎ ነገር ጌርካ፣ ቃል ኪዳን ጌርካ ከለኻ እውን እንተዘይተሰማሚዕካ፣ ብፍላይ ከኣ ንሳ ኣይደልን እየ፣ ካብዚ ህይወት እዚ ክወጽእ እየ ዝደሊ እንድሕር ኢላ፣ ቃል ኪዳን ክፈርስ የብሉን፣ ከቢድ እዩ ይፈልጥ፣ ግን ቅተላ ዝብል ሕጊ ናይ ኣምላኽ የለን፣ ሕጊ ናይ መንግስቲ የለን፣ ሕጊ ናይ ባህሊ የለን። ስለዚ ኣቤትካ ቅተላ ዝብል ሕጊ የለን። ስለዚ እዚ እውን እንተጋጢሙ ስምዒታትካን ኩሉ ነገራትካን ተሰኪምካ ድሌታ ክትገብረላ ጥራይ ዘለካ፣ ካልእ ምርጫ እውን ስለ ዘየለ። ከምኡ እውን መብዛሕትኡ ግዜ ንስድራ ቤታ፣ ንኣሕዋታ፣ ንኩሎም ቤተሰባ ወይ ከዓ ንኣገደስቲ ቤተሰባ ብዙሕ ወፃኢታት ጌርካ ክትከውን ትኽእል ኢኻ። ንዓኣ ጥራይ ዘይኮነስ ብዙሕ ነገር ሓጊዝካ ክትከውን ትኽእል ኢኻ። ንኣሕዋታ ንደገ ኣብፂሕካዮም ክትከውን ትኽእል ኢኻ። ብዙሕ መስዋእቲ ጌርካላ ክትከውን ትኽእል ኢኻ። እዚ ኩሉ ጌራ ፀኒሓ ካልእ ኣነ ካባኻ ክፍለይ እንተ ኢላትካ ኣብዚ እውን ክትቀትላ ኣይግባኣካን እዩ። ምኽንያቱ እቲ ዘሕለፍካላ ነገራት ተኽኢልካ ተፀባፀብ፣ ተፀባፀብ። ዋላ እቲ ፍቕሪ ገዲፍካ ተፀባፀብ ምሳ፣ ክትቀትላ ግን የብልካ። ምኽንያቱ ቅተላ ዝብል ሕጊ የለን። እታ ዝበርትዐት ምሳኻ ፍቕሪ ነይርዋ፣ ምሳኻ ህይወት ነይርዋ፣ ምሳኻ ሓዳር ነይርዋ፣ ምሳኻ ፅቡቕ ህይወት ነይርዋ፣ ኣብ መንጎ ግን ካልእ ወዲ ፈትያ ምስ ካልእ ክትዝሙ ጀሚራ ንበሎ። ስለዚ ምስ ካልእ ትዘውር ከም ዘላ ፈሊጥካ፣ የስ፣ ምስ ካልእ በዓልቲ ቤትካ፣ ኣፍቃሪትካ፣ ንስኻ ትፈትዋ ምስ ካልእ ትኸይድ ከም ዘላ ተፈሊጥካ፣ ዝገደደ ድማ ምስኣ ርክብ ከም ዘሎ ብኢደ ፈንጂ እንተረኺብካ፣ ከቢድ ፈተና ናይ ሰይጣን ምዃኑ ርዱእ ጌርና ንውሰዶ። ኣዝዩ ከቢድ ነገር እዩ እዚ። ከምኡ እውን እንተጋጢሙ ግን፣ ኖርማሊ ከምኡ እውን እንተጋጢሙ ክትቀትላ የብልካን። ቅተላ ዝብል ሕጊ ኣምላኽ ይኹን ሕጊ ሰብ የለን። የስ፣ ከቢድ እዩ፣ እወ፣ ሕሱም እዩ፣ ኣይረድ እዩ ዝበሃል። ትኽክል ኣለኻ። ኣዝዩ ከቢድ ነገር እዩ። ንኽትቀትላ ግን መሰል ኣየውህበካን እዩ። ንደቅኻ ካብ ገዛኻ ሰጒጓትካ፣ ካብቲ ኩሉ ንስኻ ጽዒርካ ዘጥረኻዮ ገዛ፣ ባዕልኻ ዝወነንካዮ ንብረቱን ኩሉ ነገር ባዕልኻ ዝገበርካዮ፣ ንዓኣ እውን ካብ ኣፍሪቃ ድዩ ካብ ካልእ ኣምጺኻ ኣብኡ ዘእተኻያ፣ እሞ ውላድካ ወሊዳትልካ፣ ካብ ገዛኻ ካብ ኩሉ ንብረትካ ኣውጺኣትካ፣ ንደቅኻ ኣይትርእን ኢኻ እንድሕር ኢላትካ፣ ኣዝዩ ከቢድ ምዃኑ ይርድኣኒ እዩ እዚ። እዚ እውን እንተጋጢምካ ግን ክትቀትላ መሰል የብልካን፣ ግቡእ ኣይኮነን። የስ፣ መዓት ክሳራታት ኣጋጢምካ ኣሎ፣ ርዱእ እዩ። ብዙሕ ጸገም ኣጋጢምካ ኣሎ፣ እወ፣ ከጋጥም ይኽእል እዩ። እዚ እውን እንተኾነ ግን ክትቀትላ የብልካን ኢና ንብል ዘለና። ምኽንያቱ ንሰብ ዘቕትል ገበን ስለ ዘየለ። ንሰብ ዘቕትል፣ ሰብ ዝቐተለ ሰብ እውን ኣይቅተልን እዩ። ኣብ መብዛሕትኡ ሃገራት፣ ኣብ ሕጊ ናይ መብዛሕትአን ሃገራት፣ ሰብ ዝቐተለ፣ ነቲ ሰብ ዝቐተለ እውን ኣይቀትሎን እዩ እቲ ሕጊ። ከምኡ ዝብል ሕጊ ስለ ዘየለ። ስለዚ ዝኾነ ዓይነት ገበን ንሰብ ኣየቐትልን እዩ። እዚኣ ክንፈልጥ ክንክእል ኣለና ከም ሕብረተሰብ። እዚኣ ነቶም ደቂ ተባዕትዮ እያ። ንደቂ ኣንስትዮ ድማ ክንርኢ ኢና። ሓደ ሰብ ንግሆ ተንሲኡ ካብ ዓራቱ ተበራቢሩ ሓፍ ኢሉ ዘይፈልጦ ዘይገብሮ ዝነበረ ኣምጽእ ኣቢሉ ንሰብ ካራ ገይሩ ወይ ገለ ገይሩ ኣይቀትልን እዩ ዝብል እምነት ኣለና። ኦኬ፣ ሓደ ሰብሲ ጠቕላላ ዘይነበረ ባህሪ ኣብ ሓንቲ ለይቲ ኣምጺኡ ንሰብ ቀቲሉ ክኸይድ እዩ። እዚ እንድሕር ኮይኑ ሕማም እዩ፣ ፍሉይ ሕማም፣ ሃንደበታዊ ሕማም ስለ ዝኾነ ካልእ ኣርእስቲ እዩ እዚ። ዝበዝሐ ሰብ ግን ምልክት ኣለዎ እዩ። ሕማቕ ክገብር ከም ዝኽእል፣ ክብድል ከም ዝኽእል፣ ክዕምፅ ከም ዝኽእል ምልክት ኣለዎ እዩ። መጀመርያ ሃሃርም እንተነይሩ፣ ይተሃራረም እንተነይሩ፣ ይፀራረፍ እንተነይሩ፣ ይጓዳእ እንተነይሩ፣ ሓደ መዓልቲ መቕተልቲ ክኸውን ይኽእል እዩ። ስለዚ ኣብ ህይወትኪ ክልተ ሰለስተ ግዜ ኦሬዲ ኣብነት ኣጋጢምክ እንተሎ፣ ምልክት ኣጋጢምክ እንተሎ፣ ሓገዝ ሕተቲ። እንታይ ትፅበይ ኣለኺ? ክሳብ ትሞቲ ምስ ሞትኪ ክንዛረብ ዲኺ ትፅበይና ዘለኺ? ኣብ ምዕቡል ዓለም እንተለኺ መፍትሒ ክትረኽብሉ ትኽእሉ መንገድታት ከተናዲ ክትክእል ኣለኪ። ኣጎላጉል ዝኾነ ሓሳብ ሓዳር ከይፈርስ ዶ ገለ ከይፈርስ ዶ ክትብሊ ህይወትኪ ክትስእኒ ኣይግባእን። ኦኬ፣ ቀዳመይቲ ፀገም ወይ ንእሽተይ ፀገም ሰጋጠመት ፋሕፋሕ ነብሉ ህይወት ይብል ኣለኹን። ብሓፈሻ ግን ሰባት ክቐትሉኻ ዝኽእሉ ኣንፈት ህልዎም እዩ። መብዛሕትኦም እቶም ኣቀታትላ ንሪኦ ዘለና ከምዚ ለይትን መዓልትን ፕላን ገይሮም ቀቲሎማ ነታ ጓል ክጠፍኡ ዝደልዩ ይኮኑ። እዚኣቶም ከቢድ እዮም ንክትፈልጦም ክትብል ትኽእል ኢኻ። እዚ ገለ ሰባት ግን ዝደጋገም ዝነበረ ባህሪ ኮይኑ ይስምዓካ። That's why ፕላን እውን የብሎምን፣ ንዓ ቀቲሎም ናብቲ ክኸዱ ወይ ናብ ገለ ክኸዱ ይተሓዙ እዮም መብዛሕትኡ ግዜ። ስለዚ ምልክታት ናይ ፀገም እንተሎ ኮይኑ ኣብቲ ህይወት ንዝተወሰነ ግዜ ታይም ኣውት ምውሳድ ኣገዳሲ እዩ። ንሱ ገዝኡ፣ ንስኺ ገዛኺ። ኣብ መብዛሕትኡ ኤሮጳ ዘሎ እቲ ፀገማት መብዛሕትኡ ኣብ ኤሮጳ እዩ ዘሎ። እቲ ምቅትታል ኣብ ኣሜሪካ የለን፣ ኣይሰማዕናን ብዙሕ ግዜ፣ ወይ ኣብ ካናዳ ኣይሰማዕናን። ዝበዝሕ ምቅትታል ኣብ ኤሮጳ እዩ ዘሎ። ኣብ ኤሮጳ ኻ እቲ ብዙሕ ሕግታት ኣብዚ እዩ ዘሎ። ጓል ኣነ ምስ ወዲ እዚ ይነብር እየ እንድሕር ኢሎም በይና ክገብርዋ ይኽእሉ እዮም። ስለዚ እቲ ምትህራምን እቲ ገለመለን ወይ እቲ ዘሎ ፀገማት ህድኣት ንክረክብ ተኮይኑ ክትፈላለ ክትክእል ኣለካ ንዝተወሰነ ግዜ። ንሰይጣን ዕድል ኣይትሃቦ፣ ዲል ኣይትሃቦ ዝበሃል እዚ እዩ። ስለዚ ክሳብ ሞት ዝመፅእ ዘይምፅባይ። ምክንያቱ እንድሕሪ ኩሉ ግዜ ባእስን ዕግርግርን ኣሎ ኮይኑ እቲ ገዛ ሓደ መዓልቲ መቕተልቲ ክመፅእ ከም ዝኽእል ወይ መጉዳእቲ ክመፅእ ከም ዝኽእል ርዱእ ክኸውን ኣሎ። ስለዚ ርኢኺ ኩነታት ኣስተውዒልኪ ክሳብ ትሞቲ፣ ክሳብ ህይወት ክትስእኒ ዘይምፅባይ። ምክንያቱ ክንደይ ግዜ ኣጋጢሙ ኣሎ ንሪኦ ኣለና። ህይወትኪ ባዕልኺ ክትፈልጥያ፣ ህይወትኪስ ባዕልኺ ክትፈልጥያ፣ ዝኾነ ሰብ ክፈልጠልኪ ይክእል። ስለዚ ርኢኺ ኣስተውዒልኪ ሞት ይመፅእ ከም ዘሎ እንተፈሊጥኪ፣ ፀገም ይመፅእ እንተሎ እንተፈሊጥኪ፣ ንዕኡ ንዓኽን ፅቡቕ እንተተፈላለኹም እዩ ህይወትኪ እንተውፃእኺ፣ ህይወት ደቅኺ እንተውፃእኺ ወይ እንተድሓንኪ እዩ እቲ ዝበለፀ። ብዝተኻለና መጠን በስመ ኣብ ኢልና ክንነብር ወይ ከዓ ብስምላህ ኢልና ክንነብር ንፈትን። እዚ ፀገም እዚ ዝበዝሕ እኳ ኣብ ክርስትያን እንድዩ ዝረአ ዘሎ፣ ንሕና ኢና በስመ ኣብ ክንብል ዘለና። ይርዳእኒ እዩ ድማ ኣብ ገለገለ ደቂ ተባዕትዮ ዝረአ ባህርታት ኣብዚኣ ንደቂ ኣንስትዮ ንኢድካ ወይ ከዓ ንደቂ ኣንስትዮ ዘተባብዕ ቪድዮ ጌርካ ኢሎም ዝፃረፍዎ ዘረባታት ክትሪኦ ከለኻ ንደይፈልጡኻ ወይ ሃንደበት ዝመፅኡ መብዛሕትኡ ግዜ ኣብዚ ትከታተሉ ሰባት እዚ ዘጋጥመኩም እዩ ኢለ ኣይግምትን እየ። ነዚ ናብዚ መፂኦም ዝፅሕፍዎ ክሪኦ ከለኹ ሰበይቶም ኣብ ገዛ ገለ እንተኢላቶምስ እንታይ ክገብሩ ይኽእሉ ኢልካ ንክትሓስብ ይድርኸካ እዩ። በቲ ኮይኑ በቲ ግን ፕሊስ ንጠንቀቕ። ሕብረተሰብና ንሓሉ፣ ሰባት ኣይንጉዳእ። ክንደይ ግዜ ኢና ሰብ ከነብኪ? ድሓርካ ንሓፍትና ንሓውና ጥራይ፣ ንጓና እኮ ከመይ ንገብርን ኢና? መብዛሕትኡ ሓበሻ ንሓዉ ንሓፍቱ እምበር ንጓና ዝኾነ ክገብር ኣይትሰምዖን ኢኻ። ዘሕዝን ክፋሉ ድማ እሱ እዩ። ንሓውኻ ደኣ ትሕግዝን ትከናኸንን እምበር ንሓውኻ ደኣ ትቐትልን ትዕምፅን ኢኻ። ስለዚ ኣምላኽ ልቦናና የስፍሓልና። ብጣዕሚ እዩ ዘሕዝን። ደጋጊምና ብዛዕባ ክንዛረብ ዲስፖይንት እዩ ዝገብረካ፣ ግን it is part of our life። ስለዚ ብተደጋጋሚ ክንፅዕረሉ ዘለና ኢና። ኩልና ብወገንና ሓላፍነት ወሲድና፣ መራሕቲ ሃይማኖት በቲ ዘለዎም፣ ዓበይቲ ሰባት፣ ንኣሽቱ ሰባት፣ በብዘለና ጌጋ ምዃኑ ንነብስና፣ ቅድም ንነብስና፣ ኣብ ሓዳርና፣ ኣብ ከባቢና ጥዑይ ህይወት ክንነብር ንፈትን። ካብ ዕግርግርን ባእስን ንነብስና ንዓቅብ፣ ንኻልኦት ድማ ክንሕግዘሉ ንኽእል፣ ሑሕ ክንብለሉ ንኽእል ተሎ ንግበሮ። ኣምላኽ ሰላሙ ባዕሉ የውርደልና። ኣብ ሓዳራትና፣ ኣብ ናብራና፣ ኣብ ዓድና፣ ኣብ ኣከባቢና፣ ኣብ ዙርያና፣ ኣብ ኩሉ ሰላም የውርደልና። ምክንያቱ ሰላም ምስኣን እዩ እዚ ኩሉ ዝፈጥረልና ዘሎ። ነታ ዝሞተት ሓፍትና ኣምላኽ መንግስተ ሰማይ የዋርሳ። ነቶም ተሪፎም ዘለዉ ስድራ ቤት ድማ ኣምላኽ ምሉእ ጽንዓት ይሃብኩም፣ ደገፉ የውርደልኩም እናበልኩ እዛ ቪድዮ ኣብዚ ክውድእ። I hope ከምዝን ወዲ ከምዝን መወዳእታ ክኾነልና እናተመነኹ ድማ ጽጽቡቑ ንዓኹም ይምነ። ደሓን ኩኑ እብለኩም። ሰሰናዩ።